ዝፈትዋ። ቻው ቤት ትምህርተይ። እወ፣ ሕጂ እንታይ ድዩ፣ እዚ ሶሻል ላይፍ እንድዩ። ሶሻል ላይፍ ከኣ ከመይ ጌርካ ኮፕ ከም ትገብሮ፣ ሳዋ ሕጂ እቲ ጽቡቕ ነገሩ፣ ምስ ትሽዓተ ብሄራት ስለ ደላልየካ፣ ምስኡ ከመይ ጌርካ ኮፕ ትገብር እዩ። ሕጂ ስለዚ ብዓቕምኻ ምስቲ ሰብ ሕውስ፣ ፍሹኽ፣ ብዘለካ መጠንሲ ነቲ ሰብሲ፣ ብፍሽኽታ ተቢልካ ንኹሉ ሰብ ከከም ተኣሽሙ ከከም ጠባይ ኮፕ ክትገብሮ፣ ተዳሊና ኣለና ንሕና ማለት እዩ። ከምዚ ተስፋ ጌርናዮ ዘለና ዝለዓለ ነጥቢ ሒዝና መጺና። ኣብ ዞም ተቐበልቲ ሕድሪ ኮይንና፣ ሃገርና ከነማዕብልን ኣብ ዝለዓለ ደረጃ ከነብጽሕን ኢና ተስፋ ንገብር። ሆፕ ከኣ ጽቡቕ ነጥቢ ሒዝና ስኮር ሃሪምና ክንመጽእ ማለት እዩ። ኣምላኽ ይመስገን ጽቡቕ ተዳሊና ኣለና። ጽቡቕ ክጸንሓና ከኣ ተስፋ ጌርና ኣለና። ኣይተጸበኽዎን ሓቂ ሓይሽ ኣነ ብጣዕሚ ጽቡቕ ኣሎ። ደሓር ኣብዚ ምስ ረኣኻዮም ከኣ ዝያዳ ትተብዕ ማለት እዩ። ዝያዳ ኣብ ደገስ ኣብዚ ምስ ረኣኻዮም ደቂ ክላስካ ከኣ ኣዚና ተቢዕና ኣለና ማለት እዩ። ብጣዕሚ ጽቡቕ ኣሎ። ዳርጋ ዝበዝሐ ተትብዓካ እዩ። ኩሉ ባህሪኻ ተለልየሉ፣ ምስ ሰባት ኮኔክሽን ትፈጥረሉ፣ ኣበይ ደረጃ ኣለኻ ትፈልጠሉ እዩ። ዝያዳ ከኣ ጽቡቕ ዕድል ኣለና። ምነ ንኹላት ዝዓበየ ከኣ ራእይ ጌርና ንኸይድ ኣለና። እሞ ጽቡቕ ጽንሓና ንኹላትና ከኣ ጽቡቕ ዕድል ክብል ደሊ። ዱላት ዳ ከምዚ ትሪኦ ብጣዕሚ ጽቡቕ እዩ ነይሩ። ንሓለቃ ከዓ ተበጊስና ኣለና። ትምህርታውን ወተሃደራዊ ታዕሊምን ሳዋ ንኸይድ ኣለና። ብትምህርቲ ከዓ ጽቡቕ ነጥቢ ሒዝና ክንመጽእ ተስፋ ንገብር ማለት እዩ። ማለት መእከቢት እንዳ ሳዋ ንኹሉ ኢኻ ትረኽቦ። ስለዚስ ኩሉ ጠባያት፣ ኩሉ ብሄራት፣ ኩሉ ባህርያት ገለ ኢኻ ትርኢ። ሕጂ ከምኡ ንኹሉስ ድልውቲ እየ በቃ። ጽቡቕ ሕማቕ ገለ ኩሉ። ሳዋ ምድላው ናይ ብሓቂ ጽቡቕ ኣሎ። ከምቲ ዝበሉና በቃ ብኹሉ ተዳሊና ኣለና፣ ሜንታሊ፣ ፊዚካሊ። እንሻላ ካብኡ ኸዓ ብጽቡቕ ንምለስ። ሕጂ እቲ መጻኢ እቲ ክዳለወሉ ዝጸናሕኩ ብናይ ትምህርቲ ኩሉ ኣጻፊፈ ተዳልየ፣ ካልኦት ተምሃሮ ኸዓ ከማይ ማለት ሲ ተጻፊፎም ክዳለዉ ይፈቱ ማለት እዩ። ካልእ ከኣ እቲ መጀመርታ እዚ ንሳዋ ንኸዶ ዘለና ቀንዲ ቀንዲ ናብ ነብስና ኢና፣ ናብ ነብስና ማለት እዩ። ሽዑ ካብ ነብስና ናብ ስድራና፣ ናብ ሃገርና፣ ናብ ስድራና፣ ጎረቤትና፣ ናብ ከባቢና እንዳበልና ናብ ሃገርና ንኸይድ ማለት እዩ። ንኸይድ ዘለና ከኣ ነብስና እንተጌርና ከኣ ንሃገርና ዘይንኸውን ኣይኮናን ማለት እዩ። እቲ ናይ ሳዋ ንኸዶ ዘለና ከኣ ኩሉ ተማሃራይ ማለት እዩ። ከም ኣነ ናተይ ኣተሓሳስባ ማለት እዩ። ኩሉ ናብ ትምህርቲ ኣንፈቱ ኣሎ ብዙሕ ነገር ሕማቕን ጽቡቕን ዝነግርዎም፣ ግን እቲ ቀንዲ ኣንፈቶም ናብ ትምህርቲ ጥራይ። ከመይ ኢሎም ትምህርቲ ከይዶም ማትሪኮም ገይሮም፣ ከመይ ኢልና ትምህርትና ከይድና ማትሪክ ጌርና ከመይ ኢልና ከኣ ንምለስ። እሳ ጥራይ ክንሓስባ ከም ዘለና። ሰብኣይ ጅግና ገይራ እያ ተምጸካ እየ ክብል ዝኽእል ኣነ ብኹሉ ማለት እዩ። ብኹሉ ነገራት ሲ ሰብኣይ ገይራ እያ ተምጸካ። እቲ ኣብ ደገ ከመይ ኢልካ ነብስኻ ትኣሊ፣ ኩሉ ነገራትካ ሲ ከመይ ኢልካ ትገብር። ኣብ ሳዋ ከይድካ ድሕር፣ ወላ እቲ ናይ ትምህርታዊ ጉዳይ ድሕር ኣብ ሳዋ ድሕር ተጌርካያ፣ ኣብ ካልእ ዓዲ ቀይሕ ይኹን ድሕሪኡ ኮለጃት ዘሎ ከማን ርሒቕካ ካብ ስድራኻ ስለ ዝኾነ፣ ኣብ ሳዋ ካብ ስድራኻ ወጺኻ ሳይ ዝገበርካ፣ ኣብኡ ኸኣ ኣይጽግምኒ ማለት እዩ። በቲ ትምህርቲ በቲ ታዕሊም ክንዲ ሰብ ኮይነ ናብራ ክገዝእ ኣፋንዉኒ ኣቦይ ኣደየ ጽንዓት ኣሕዋተይ ክላመዶ እየ። ጽንዓት ኣሕዋተይ ክለማመዶ እየ። ቀሊል ኣጋጣሚ ኣይኮነን ማለት እዩ። ብኣካል፣ ብኣእምሮ በሲልካሉ ትመጽእ መደብ ስለ ዝኾነ፣ ሕድሪ ናይ ኣቦታቶምን ኣሕዋቶምን ኣዴታቶምን ከኣ ከተግብሩ ስለ ዘለዎ፣ ነዚ ድልዋት ኮይኖም ብሰላም በጺሖም ብሰላም ክመጹ ኢና ንሕና ተስፋ። ብጽቡቕ ነፋንወን ኣለና፣ ተሓጒስና ብሓጎስ። ሳዋ ኣደ ፍቕሪ፣ ኣደ ሕውነት፣ ኣደ ምትሕውዋስ። እወ፣ ናይ ብሓቂ ሳዋሲ፣ ደቅታውትና ብሓንጎሎም ሰፊሖም ዝመጹሉ፣ ኩሉ ክኢሎም፣ ኩሉ ፈሊጦም ዝመጹሉ እዩ። ናይ ብሓቂ ብሓጎስ ከኣ ነፋንወን ኣሎና፣ ንደቅና ነፋኑ ኣለና ማለት እዩ። ኣነ በቃ ሓጎሰይ ወሰን የብሉን። መጓዓዝያ ሓራት ኩሉ ዝርከቡ ኣውቶቡሳት ካብ ኩለን መስመራት ኣምፂኡ መጠን ብዝሒ ናይቶም ተምሃሮ ንቐጻሊ ነተን መካይን ሓደጋ ንኸየጋጥማ ዘለወን ጉድለታት ኣብ ጋራጅ ኩለን ዳርጋ ኣቐዲሙ ቅድሚ ክልተ ቅነ እዩ ዝዳለወሉ። ንብምልአን መካይን ከዓ ዝግባእ ዕረያ ገይሩ እዩ ተዳልዩ። ንኹሉ መደባት ብሓደ እዋን በብሪግኡ ማለት እዩ ንኸብፅሖም፣ ቅድሚ እቲ መደብ ናይ ሳዋ ምውራድ ንሓደ ወርሒ ዝኸውን ተዳልዩ እዩ ዝጸንሕ ኩሉ ግዜ። ብኡ መሰረት ከዓ ተኣማሚንና መታን ክነብፅሖም ዝስራሕ ስራሕ እዩ። እወ፣ የጋጥም እዩ። ነቲ ዘጋጥም ነገራት ግን ንሕና ተዳሊናሉ ኢና ንጸንሕ። እንታይ ኢና ንዳለወሉ እንድሕር ኢልካ ንኻ ተጠባበቕቲ ወይ ከዓ ሪዘርቫ ተባሂለን ዝኸዳ መካይን ምሳና ጎኒ ጎንና ኣለዋ። ዝኾነት መኪና ተባላሽያ ትኹን ገለ ኣጋጢማ ደው ዝብል ተምሃራይ የለን። ኣብኣ ከሎ ኣርክብ ኣቢሉ እታ ሪዘርቫ ጣልግብ ኣቢልካ ከም ዝስዕብ ኢኻ ትገብር። እቶም ቴክኒክ ከዓ ብዓቕሞም እንታይ ይገብሩ? ነታ ዝተባላሸወት መኪና ጸጊኖም ከም ተርክብ ሪዘርቫ ኮይና ከም ትኣቱ ከዓ ደድሕሬና ይስዕቡ ማለት እዩ። መካኒክ ኣለውና ምሳና፣ ካባና ደ ይፍለዩ። ካብቲ ዝነበረ ዓመታት፣ ናይ ሎሚ ዓመት እቲ ድሓሸ ኣብቲ ጸዓና ናይ ንብረት ይኹን ናይ ገለ ብጣዕሚ ጽቡቕ ነይሩ ማለት እዩ። ምኽንያቱ ቅድሚ ሕጂ እውን ነዊሕ ተዛሪብናሉ ነርና ምስ ሚኒስትሪ ትምህርቲ። ሕጂ ኣብዚ ግዜ እዚ ከዓ ጽቡቕ ተመሓይሹ ንርኢ ኣለና። እታ ዝፈትዋ ቻው ቤት ትምህርተይ፣ እታ ዝፈትዋ። በቲ ትምህርቲ በቲ ታዕሊም ክንዲ ሰብ ኮይነ ናብራ ክገጥም ኣፋንውኒ ኣቦይ ኣደየ ጽንዓት ኣሕዋተይ ክላመዶ እየ። ምድላዋትና ኣብዚ ክልቲኡ እብረ ናይ ሓለዋ ኩሉ እቲ ስራሕትና ወንዚፍና ካብ ድሮ ጀሚሩ ተምሃራይ ይኹን ወለዲ መሰነይ ይኹን ምስኡ ዝመጽእ ጸጥታ ከይበላሾ፣ ዕንቅፋት ከይፍጠር፣ ዝኾነ ይኹን ሽግር ናይ ጸጥታ ከይግበር ኩላና ኣባላት ፖሊስ ነቒሕና ክንከታተል ቀይና ኢና። ተጻዒኑ ምስ ተወደአ ንብረቱ ንሓለዋታት ሓዲርና ንግሆ እውን ኣብ ክልቲኡ እብረ ኣብ ምፍናዎም ይኹን ኣብ ምክንኻኖም ናይቶም ተምሃሮ ኣብ ምስቃል ኣቑሑት ይኹን ኣብ ምጽዓን ኣብ ምፍናው ይኹን እቲ ኣባል ብትኩርነት ክሰርሓሉ ጸኒሑ እዩ። ኣብዚ ክልቲኡ እብረ ከዓ ዝኾነ ይኹን ዘጋጠመ ነገር የለን። ብሰናይ ኣብ ቦትኦም ኣትዮም ንዓመታ ከዓ ኣብ ምቕባሎም ዕድመን ጥዕናን ይሃበና። ካብ ዓዲ ቀይሕ ካብ መንደፈራ ሰከረን ጻዕዳ ደቂ ባረንቱ ክመጻኩም እየ ኣብቲ ሰዓቱ። ደቂ ኣስመራየ ደቂ ማሳዋ ኣብኡ ንራኸብ ኣብ ጎልጎል ሳዋ፣ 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 ሳዋ። ብወገንና ከም እትሪኦ ዘለኻ እዚ ቅነ ናይ ሳዋ ተምሃሮ ምፍናው ኣብ ክልተ እብረ እዩ ነይሩ። ዕለት 30፣ ሎሚ ከዓ ዕለት 3። ብብዝሒ ማካይን ኣለዋ፣ ብዙሕ ተምሃሮ ስለ ዘለዉ ናይ ዞባ ማእኸል ኣዝዩ ብዙሓት ተሽከርከርቲ እየን ዝንቀሳቐሳ ዘለዋ ከም ትርእይወን። ኣብዚ ከዓ ንሕና ምድላዋትና ካብ ድሮ ትሒዝካ ኣብ ንብረት ምጽዓን፣ ሕጂ ከዓ ተወሳኺ ነዚአን ክነፋንኻ ካብ ቤት ትምህርተን ዓጂብና ናብዚ ዘለናዮ ቦታ ኣቕሪብናየን ኣለና። ሞተሮ ተዓጂበን ሞቶታት ማለት እዩ። ሕጂ ከዓ ንዞባታት ንሕና ንዞባ ዓንሰባ ነረክብ፣ ዞባ ዓንሰባ ከዓ ነንኡሳን ዞባታት እንዳተረኻኸቡ ስጋብ ሳዋ ከም ዝበጽሓ ብውሑስ መገዲ ከም ዝኸዳ እናተገብረ ይስራሓሉ ኣሎ። ብጽቡቕ ነሰላስሎ ኣለና ስራሓት ማለት እዩ። ደቂ ዓሰበይ ደቂ ቃሩራ ካብ ዓዲ ቀይሕ ካብ መንደፈራ ሰከረን ጻዕዳ ደቂ ባረንቱ ክመጻኩም እየ ኣብቲ ሰዓቱ። ደቂ ኣስመራየ ደቂ ማሳዋ። ዞባ ማእከል እቲ ዘሎ ውዳበ ኣብ ምብጋስ፣ ቅድሚ ምብጋስ ዝካየድ ምስቶም መሻርክቲ ጥርናፈ ዘሎ እዩ። ሕጂ እታ ቀዳመይቲ እብረ 4260 ወሪዶም፣ ሎም ከዓ 4400 ወርዱ ኣለዉ። ካብዞም 8656 ካብ ሚእቲ ደቂ ኣንስትዮ እየን። ካልእ ምድላዋት ጽቡቕ፣ ሎም ዓመት ኣብ ተምሃሮና ልዑል ውፅኢት ኢና ክንጽበ። ምኽንያቱ ዳርጋ ኣብ ሰሙን ሓሙሽተ መዓልቲ ዝነበረስ ዳርጋ ሽዱሽተ መዓልቲ ኢና ምሂርና ሎም ዓመት። ዝያዳ ከዓ ኣብ ቁፅርን እንግሊዝን ብፍላይ ኣብቶም ናይ ኣርት፣ ኣብቶም ናይ ሳይንስ ዝተፈላለዩ ብፅቡቅ ከም ዝመሃሩ ኢና ጌርና ዘለና። እቲ ውፅኢት ከዓ ክንሪኦ ኢና። ኣብ ተምሃሮ ክብሎ ዝኽእል እቲ ናይ ትምህርቲ ውፅኢት ኣብ ግዜ ዝተመርኮሰ እዩ። እታ ይኸዱ ኣለዉ ኩሎም፣ ሳዋ ከዓ ናይ ግዜ ቦታ ክጥቀምሉ እንድሕር ክኢሎም እኹል ግዜ ኣለዎም። ሰዓታቶም ብግቡእ ኣኽቢሮም፣ ግዜኦም ብግቡእ ወዲቦም፣ መጽናዕቲ እንተገይሮም ዝተርፍ ቆልዓ እውን ኣይክህሉን እዩ። እዚ ናይ መግቢ ዳርጋ ኣብ ዞባ ማእከል ብብዝሒ ዝጸዓን። ሕጂ ክትሪኦ ከለኻ መንግስቲ የዳሉ ኣሎ። መንግስቲ እንድሕር ዘዳሉ ኣሎ ኮይኑሲ እቲ ወላዲ ንምንታይ የዳሉ ኣሎ? ሓደ እቲ ዝግዛእ ዘሎ ናይ መግቢ፣ ብፍላይ ዝዕሹግ መግቢ፣ ምስቲ ዘሎ ኩነታት ናይ ኣየር ክትሪኦ ከለኻ ሙቐት ኣሎ፣ ገለ ኣሎ፣ ውሑስ ኣይኮነን። እቶም ቆልዑ ብዘይተደለየን ክወድቁ። ካልእ እቲ ወላዲ ኸ ስለምንታይ ክሳራ ይኸስር? ወለዲ መንግስቲ እንዳዳለወ ከሎሲ እንታይ ጸገም ስለ ዘጋጠም እዩ? ጸገም ዝበሃል የለን ናይ መግቢ። ዳርጋ ካብቲ ገዛ ዘሎ ከማን ኣብኡ ሓይሽ፣ ኣነ ብዙሕ ታሽሙ ኣሎ። ሎሚ ክሳዋ ከም ቀደም ኣይኮነን። ዝተፈላለየ መግቢ ኣለዎ። ኩሉ ወላዲ ኸዓ ኣለዎ ማለት ኣይኮነን። ውሱናት እንታሽሙ ክገብሩ ኢልና ኸዓ ንሕና ከምኡ ክንገብር ኣነ ኣገዳስነት ዘለዎ ኮይኑ ይስምዓንን። ኣብ ዝሓለፈ ዓመት ከምኡ ጌርናዮ ደንጒና ከማን። ሕጂ እውን ዋላ ሓንቲ ጸገም ዘለዎ ኣይኮነን። ውጽኢቱ ከዓ ተራእዩ ኣሎ። ድሕሪ ሕጂ እውን ከምኡ እዩ ክኸይድ። መንግስቲ የዳሉ ስለ ዘሎ ጸገም የብልናን። እዚ ከም ባህልን ክብርን ኮይኑ ዘሎ ስጋዕ ኣብቲ ኤሌመንታሪ ዘለዉ እውን መዓት ዙራቶም ዝፈልጥዎም ጉዳይ ስለ ዝኾነ ከም ኣያታትኩም ከም ኣሕዋትኩም ነፍዑ። እዚ ዘሎ ቁጽሪ ከዓ ንሕና ንድመጽእ ከነመሓይሾ ክንጽዕር ኢና። እዚኦም ኣብዚኣ ዘለዉ ከዓ ነኺስኩም፣ እዚ ዘሎ ቁጽሪ ኣብቲ ቅድሚ ዓሚ በጺሕናዮ ነበርና 41.8 ልዕሊኡ ከተምጽዎ ክላቦ በል። ካብ ዓዲ ቀይሕ ካብ መንደፈራ። ተከረን ጻዕዳ ደቂ ባረንቱ፣ ክመጻኩም እየ ኣብቲ ሰዓቱ። ደቂ ኣስመራየ ደቂ ማሳዋ። ኣብኡ ንራኸብ ኣብ ጎልጎል ሳዋ፣ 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 ሳዋ። ኣታ ሓፍተየ ኣይትፈስሒ፣ ንዓመታሲ ኮሌጅ ማይ ነፍሒ ክንመጻ ኢና። ኮሌጅ ጥዕና ኢዳ ዘርጊሓ ትጽበየና። ሰሚዐካየ ሓወይ መዓረይ፣ ኣብ ዓዲ ቀይሕ ኣብቲ ኮሌጀይ ወይ ኣብ ማሳዋ ቦታ ሓዘለ። ኣታ ሓፍተየ ኣቲ ወለሎ፣ ንዓመታሲ ንሓመልማሎ። ሕራይ በል እስከ ኣታ ደለለ፣ ክንራኸብ ኢና ኣብ ዝሓልሓለ። ሃማሙስ ከታ ናይ ኩሉ ሞያ ኣብቲ ዘለኹ ዕድመይ